نقحت حبرت السبب ولنتاو لقس دم النعبي بممصو قصري ولنتاوين لقس دم بو منصري وسخالو زوم ولنتاوين زلقسو دم دما وحسنو الترقاقيسون زد اليوم زيقاتات بنسا خمز عدل تقليسلو غازيتنيا هبتون فرزقن زدالو صبصاب أرسي مسمروم كتعربيا تحسو بانك دم نمسسان بولنتاوين زتلقس دم بمسرة فقاد حكم نزد اليوم زيقاتات بزيك ادمكونتن بنسان كم زوهاب ميديكال دايركتر هاقراو بانك دم آتو أبراهام يمانة قليتو نيرينا أبزها بحبريتا آتو أبراهام بزتفلالي مغنيات دم نزد اليوم زيقاتات وحز دم كم زرخبو مكبار أب هاقرنا نويح عدمز قبرا نتفت مخانة غيسو أب كل التشحن كل التنقنا منقستي بغو حنسا مس مسالة ياتاتو بموراد بانك دم كم زعومة أبزوان زدما درجو بزحلو مسرح زحلفة وحز دم نزد اليوم زيقاتات مغرب ينطف كم زلو أبريهم دم بدأي قدم خونت نزخوني ددليو زيقا ددليوها حكيم يدليو يلزن زأمن اللو مخا أبزخون خورنا عنا إذا هاجر يحلو زخون يكون عين السبي يكون بزي قدس بدأي قدم خونت اتدليو دم اندحري available كوين بزيئة بدأي قدم خونتنا أنا هو اتي خصوصا مخ أنا بحكي هو تعد حين زخون نجر أين أيو ندل هز أنا كن بقولين عن سر زي كتفلت الله أغدي موزة تلقى سدم كم زلون عشرين حد المعلتات راي خزن من بارو زحبرات أبراهام كاب كل تشحن شو دشن دحرجن نابستفل عليهم ندم زعم بقطات مالت بلازما بلاتليت سنك يحتوي هيوتاتن بالمثللاي نتم كتن حزو خلو بمعقاب نتم زي كلو كالتيفو ما بطغني كم زوعلو يقبر كم زلو أرديهم زحنتي كاب حادث من غير حادم زحنتي يونيت أبستفل على عينت 4-5 عينت توصل الله نعمت أربيشين ولهم ريد بلاس سيلس توم واحدات يحت واحدات دم طرح زدليلو زي ما جي هيموغلوبين يوم الحزو واحد هيموغلوبين زلوا أنيميا زلوا سبك أي خونو توم قال يوم كأني بلاتليتس كأتوم دم زرقوا واحدات يوم زم بلاتليتات زي أتوم حجي كاتا دم تفليهم من بين مقمته بلاتليت كوينهم كأني ننايدم مفساس ويدم دفسس السب ويدم ما دم مفساس بهر دلو سب أي وابو بلاتليت بحالو بلازما نبعلو أتي دم ماي نقوله إذا نبعلو زي حجي مس كاسولو مس قلة أتي قسلو ما يتدرت نانز فساسي دوس بو ناتم تكأتاخون اسم بلازما دبحالو فريش فروزن بلازما نقوله حجي تاخذ لك هذا ليه زوم عين الدم زيهم حجي نحنا كاب كل تشحن شدشن جميلنا زوم تفعلوا كفلتات نايدم قدم بحادث رح ندالو النبرنا نحادث سبك أدوها بالنبر حجيج نسلس 4 سب تحنتي نسي نسلس 4 سب ككما كنتاتو حكيم بيشطلوا مسرت كم تأكل نقبر لنا قربوا حزدم من الرقاط تلقى دم بعتب مرمراتات كم زحلف اتبانك بزختلو أسرار حد ما أهقراوي مع كنتات بقعات كم زمالة حبيرون أكلن صوبات الناس في حزمة زلوا والدابة والنتاوين لقست دم أمسنت حسوا بانك دم عزز ترايت أو كم زلوا زحبرات أبراهام زوجاش بركات دورنا جزار أصاب بانك دم بمودر تسرح كم زلا بمتكاس عينت دمهم أو آلو تاز خونو زيقاتات بفولي أما حبر والنتاوين لقست دم كترنفوا قداس مخانو أبريهم ميديكال دايركتر هاقراوي بانك دم آتو أبراهام يمانا أموداتا أبقربا معلتات كاب جرمن بزمت حكايم نبركت زبالو سانات متبحت لبيه قبر سلازخونه وخل دم نمغرب زيكاتاتنا بانك دم بمنصع أبركتو خقبرو تطوعيهم كاب إلى 10 تشعتي ورح 10 جميرهم كساب إلى 3 ورح 10 حادي حكايم مسيوم توحلو زومنا يلبيه سانات كاب جرمن كاب طليان دموزو حادي كاب زوم قول عزياتهم حجي 5-6-7 يونيت توسد منياتو لبيا تتبح دلا لبوخ تتبح توينا أنا ويح مسرحي زحتت بحنتي يونيت نايدم كحوي أي كإلني ويد ما قصلا كإلني حجيت حدا حموم سب 5-6 يونيت توسد الكاسي أسرع النحري وي 200 نحر تبيحكا ب 5-6 يونيت 4 كمتي توم حكاية من تحمم أدلي لهم تطلبوا له مالتي بمينستري زبام محدار الوصاء حدش ممرحي واقع كراي منبر أبايتي أب كتما عدو خلا كاب حد حدار جميرو تكبارا وكم زفانا محدارتن الزبا أتو تخلبرهن محرتا أب نسنبرتي أبز قبرو أخي بحبيرون
ኣብቲ ነበርቲ ምሕዳራት ከባቢ ማይላፎን ሰማሞን ዝተረኽቡሉ ኣኼባ ኣቶ ተክለ ብርሃን ንትግባር ናይቲ መምርሒ መጽናዕቲ ክካየድ መጽንሑ ብምሕባር ህዝቢ ኣብ ትግባሩ ምትሕብባሩ ከዛይዳ ተሓሳሲቡ ኣባል ቤት ጽሕፈት ምሕዳር ንኡ ዞባ ዓዲ ኸላ ጆሜትራ እያሱ ተኪእ ብወገኑ እቲ ሚኒስትሪ ዞባዊ ምሕዳር ዝወፀ ሰሌዳታት ውዕል ክራይ ዝምልከት መብርሂ ድሕሪ ምሃብ ኣብ ከተማ ዓዲ ኸላ ዝርከብ መንበሪ ኣባይቲ ካብ ዞን 6 ክሳብ ዞን 10 ከም ተወደበ ኣነጺሩ ተሳተፍቲ ኣብ ዝሃቦ ርእቶ እቲ መምርሒ ነቲ ጸቕጢ መነባብሮ ፈጢሩ ዝጸንሐ ክራይ ኣባይቲ ዘቃልል ስለ ዝኾነ ንተግባራውነቱ ዝምልከተን ትካላት መንግስቲ ብዕቱብ ክሰርሓሉ ተላብዮም ኣልማዕቲ ጀራዲን ጎኒ ጎንቲ ፍርያቶም ንምዕባይ ዕዳጋታት ከባቢኦም ንምርጋን ዘካይድዎ ጻዕርታት ፍርያምነት መሬቶም ትሕዝቶ ተፈጥሮኣዊ ኣከባብን ካልእን ንምዕቃቦም ክሰርሑ ኣለዎም ስለዚ ድማ ኣልማዕቲ ጀራዲን ዞባ ፎርቶ ሳዋ ንዕቃባ ኣከባቢ ልዑል ግምት ክህቦ መዘኻኸሪ ዝቐርብ ዘሎ ንጸብጻብ ወኪል ኤሪና ተስፋ ኣለም ሰሎሞን ዳናይት ገብረ ህይወት ኣልማዕቲ ጀራዲን ዞባ ፎርቶ ሳዋ ንዝውንንዎ መሬት ብግቡእ ብምልማዕ ፍርያቶም ከዕብዩ ከምኡውን ንዕቃባ ኣከባቢ ዓቢ ኣተኩሮ ሂቦም ክሰርሕሉ መዘኻኸሪ ቀሪቡ ኣማሕዳርቲ ንኡ ዞባ ኣቶ ኣቡበከር ማሕሙድ ንኹነታት መስናዊ ሕርሻ ድሕሪ ምዕዛብ ኣብ ዝሃቦ ሓበሬታ እቶም ኣልማዕቲ ጀራዲን ኣብ ምርግጋዕ ዕዳጋታት ንዝገብርዎ ዘሎ ኣስተዋፅኦ ድሕሪ ምምጓስ ቀረብ መግቢ እንስሳታት ኣብ ምውሓስን ፍግረ መሬት ዝከላኸሉ ዓበይቲ ኣግራብ ኣብ ምትካል እውን ክነጥፉ ኣተሓሳሲቡ ኣብቲ ንኡ ዞባ 750 ሄክታር ዝለምዐ መሬት ከም ዘሎ ዝሓበረ ሓላፊ ኣሃዱ ቁጠባዊ ልምዓት ንኡ ዞባ ኣቶ ዕቋይ ገብረ ኣምላኽ ብወገኑ ዝፈሪ ዘሎ ኣሕምልትን ፍረታትን ብመጠኑ ጠለብ ዕዳጋታት ይምልእ ከም ዘሎ ብምሕባር ኣብ ምርግጋጽ ውሕስነት መግቢ እንስሳ ምድሃብ ወሳኒ ምዃኑ ገሊጹ ብሓፈሻ እዚ ልምዓት ናይ ጀራዲን ኣብ ንኡ ዞባ ፎርቶ እንተሪኢና ካብ ምምሕዳር ከባቢ ዋእካይ ፎርቶ ታልኣይ ሆሚብ መሎበርን እዩ ዘጠቓልል ኣብዚ ዘሎ ስፍሓት መሬት እንድሕር ኣብ ምልማዕ ዝርከብ ምናልባሽ ብሓደ ሓደ ምኽንያት ዘይለምዐ ክህሉ ይኽእል እዩ እቲ ኣብ ምልማዕ ዝርከብ ጀራዲን ግን ብቁፅሪ 240 ሄክታር 240 ጀራዲን ኣብ ልምዓት ኣሎ እዚ ብስፍሓት መሬት ተረኢና ከዓ 750 ኣከባቢ ይኸውን ማለት እዩ እዚ ንኡ ዞባ ፎርቶ ምናልባሽ ብክሌማ ብዓይነት ሓመዱ ኣዝዩ ንሕርሻ ወይ ንጀርዲን ውፅኢታዊ እዩ ኣልማዕቲ ጀራዲን ብግድኦም ዓመት ሙሉእ ንምፍራይ ጻዕርታቶም ቀጻሊ ምዃኑ ብምሕባር ኣብቲ ከባቢ ዘለዉ ዋሕዲ ትሕተ ባይታዊ ማይ ንምቅላል ዝምልከቶም ኣካላት ሞያዊ ኣበርክቶ ክገብርሎም ፀዊዖም ኣብቶም ነልምዖም ነፍርዮምን ከዓ ኣብዚ ዝሓለፈ እዋናት ብጣዕሚ ጽቡቕ እትዋት ንረክብ ነርና እቶም ንረኽቦም ፍርያት ከማን ኣብ ምርግጋዕ ዕዳጋ ይኹን ኣብ ቀረብ ነቲ ሕብረተሰብ ነቕርቦ ኣዕጋቢ እዩ ጸኒሑ ቁሩብ ኣብቲ ንረኽቦ ፍርያት ግን ጠለባት ደድሊና ነገራት ኣለው ገለገለ ብምትሕብባር ሚኒስትሪ ሕርሻታት ማዕዳ ይኹን ዋላ መድሃኒት ይኹን ዋላ ምኽሪ ይኹን ንረክብ ኢና እንተኾነ ግን ድሩት እዩ ሽጉርትን ከመዶራን ጣፍ በርበሬ ዱባ ብርጭቅ እዚአን ናልማዕን ኣብዚ ዓዲ وفرياتنا بزي الملمع نشغرتنا أسمرا نصدو بأسمرا نشيطو وتكالي أبارنتو أبزي كبابينا التوم حرستوتنا اشتي ساقمنا ترترات اللوم ساقمنا مدهانيت اللوم ጨንፈር ሚኒስትር ጥዕና ዞባ ጋሽ ባርካብ ዞባ ሻምብቆን አገባብ መከላኸልን ፍወሳን ሕማም ኩልመት ማለት ትራኮማ ዝምልከት አስተምሮ ይቦ ዓላማቲ አስተምሮ አፍልጦ ሕብረተሰብ በመዕባይ ተሪዮ ናይቲ ብጉድለት አካላውን ከባቢያውን ጽሬት ካብ ሰብ ናብ ሰብ ዝመሓላለፍ ሕማም ንምክታእ ከም ዝኾነ ኣብቲ ጨንፈር ሓላፊ ምክትታልን ምቁፅጻርን ዑረት አቶ ሃብቱ ጸጋይ ገሊጹ أقدموا بدرجة هجر بستجبروا مصنعتي تحمام بوحد مئتاوي تاب نوزواتات بارنتون شامبكون كم ترى نمكتوب بزواج مدب مسرت ناي قوسقاسن فوسان مدبات السلاسل كم زل حبيرون نتياس تمرز هذا بعد ما يحكمنا عينات وصلوا من زوانجل بوجنو كل مات بقولات نصهنا زخسات بقوان تزيت في سدما ناو عرت كبس حزقيل كم زخنا بمتكاس نفس وكف سب أكلاتهم نبرر له كبابن بسريت كحزن ملكتات مزرعي تقالات يفونا بتكالت عناك خيدنا زخيرون أما حضرنا زوا شامبوكا تو تسفاي بايرين حلافي ما أكلت عنان وزوا شامبوكا نرس هايلا إبراهيم بوجنم
ኣብቲ ንኡስ ዞባ ሳሕቲ ዝረአ ሕማም ኩልመት ንምቁፅፃር ዝተወስደ ስጉምቲ እዋናዊ ስለ ዝኾነ ሕብረተሰብ ብሰብ ሞያ ዝተዋህበ ምኽርን መምርሕን ከተግብሩ ኣተሓሳሲቦም መንእስያት ንኡስ ዞባ ኣስማጥ ንትፈታቶም ብምግምጋም ኣብ ሓድሽ መደባት ስራሕ ኣብ ዝተገብረ ዘተ ኣብ ናቕፋን ሓመልማሉን ዝቐሰምዎ ትምህርቲ ማሕበራዊ ስነ ፍልጠት ኣብ ግብሪ ክሰርሕሉ ምዃኖም ገሊፆም ኣብቲ ኣብ ኣስነዳ ዝተኻየደ ርክብ ኣብ ምሕያል መስርሕ ትምህርትን ምስትምሃርን ምውጋድ ሃሳይ ልምድታት ሕፅረት መምሃሪ ክፍልታትን ዘለዎን ኣብያተ ትምህርቲ ተወሳኽቲ ክፍልታት ምስራሕ ከምኡውን ንጽህና ኣከባቢ ምሕላውን ኣብ ዝካየድ ወፈራታት ዝምስገና በርክቶ ከም ዝገበሩ ኣነፂሩ ሓላፍ ፖለቲካዊ ጉዳያት ግደፍ ዞባ ዓንሰባ ኣቶ ኣሕመድ ጣህር ኣብ ዘስምዖ ቃል እቶም መንእስያት ክብርታትን ናይ ዓያይነት መንፈስን ናብ ንኣሽቱ ወለዶታት ንምትሕልላፍ ክጽዕቱ ኣዘኻኺሩ ሓላፍ ሃማመተ ዞባ ዓንሰባ መንእስያት እዛ ዝበረኸት ብወገኑ መንእስያት ኣብ ትግባረ በብኸባቢኡ ዝሰላሰል መደባት ልምዓትን መኸተን መሪሕ ተራ ክፃወቱ ተፅቢት ከም ዝግበረሎም ኣገንዚቡ ሃማመተ ጨንፈር ንኡስ ዞባ ኣስማት ብጠቕላላ 855 ደቂ ኣንስትዮ ዝርከብዎም ኣስታት 3000 ምዝጉባት ኣባላት ኣለዎ ኣብ ሃገር ቻይና ልምምድን ውድድራትን ተጸሚዳ ዘላ ክለብ ኤርቴል ሎሚ ኣብ ዝፈለመን 12 ሕዳር ኣብ ዛዘመን ቱር ፋዙ ትሳተፋላ ተቀዳድምቲ ካብ ሞዌ ተበጊሱ ኣብ ጉሊንግ ዝተዛዘመ ናይ 107 ኪሎ ሜትር ውድድር እዮም ኣካይዶም እዛ መድረኽ ኣብ መወዳእታ 10 ኪሎ ሜትር ተራርዓ ካብ ዝነበራ ውድድር እያ ነይራ ኣብ መወዳእታ ዝተኻየደ ቅጽበታዊ ውድድር ዩክሬናዊ ማኪያሎ ኮነኔንኮን ውድድሩ ብ2 ሰዓትን 32 ደቂቃን 53 ካሊትን ቀዳማይ ኮይኑ ክዛዝም ከሎ ሳንሲላው ባዙኹ ካልኣይ ድሪው ሞሪካ ሳልሳይ ኮይኖም ተኸቲሎሞም ኤርትራዊ ተቀዳዳማይ ክለብ ኤርቴል ሚሊዮን አማኑኤል ካብ ዕውት 49 ካሊ ድሒሩ መበል 16 ደረጃ ክሕዝ ከሎ ሜሮን አማኑኤል ብ1 ደቂቃን 33 ካሊትን ድሒሩ መበል 20 ዳንኤል ሃብተ ሚካኤል ብ3 ደቂቃን 49 ካሊትን ድሒሩ መበል 38 ሚካኤል ሃብቶምን ሲራክ ተስፎምን 3 ደቂቃን 52 ካሊትን ድሒሩ መበል 41 ከምኡ ድማ 43 ተርታሒዞም ንውድድሮም ፈጺሞም ዘመንፈስ ሰሎሞን ኣብዛ መድረኽ ጾታ ክዛዘም 10 ኪሎ ሜትር ምስተረፎ ብሽክለታ ብምብልሻው 6 ደቂቃን 46 ካሊትን ድሒሩ መበል 38 ደረጃ ሒዙ ንውድድሩ ከም ዝፈጸመ መርበብ ሓበሬታ ፕሮ ሳይክሊንግ ስታት ኣፍሊጣ ንዙርፉ ዩክሬናዊ ማኪያሎ ኮነኔንኮ ካብ ክለብ ኮል ሳይክሊን ብ2 ሰዓትን 32 ደቂቃን 43 ካሊትን ምምራሕ ብጫ ማልያ ወዲዋ ናብ ናይ ጽባሕ መድረኽ ካትዩ ብጋንታ ኮል ሳይክሊን ብ7 ሰዓትን 39 ደቂቃን 15 ካሊትን ክትመርሖ ከላ ክለብ ኤርቴል ካብዛ ክለብ 5 ደቂቃን 35 ካሊትን ድሒራ መበል 7 ደረጃ ሒዛ ትስዕባ ካልኣይ መድረኽ ዙርፉ ጽባሕ 5 ክቕጽል እዩ ተቐዳድምቲ እዛ መድረኽ 109.2 ኪሎ ሜትር ክሽፍኑ እዮም ዝስዕብ ኣህጉራዊ ዜናታት እዩ ምክትታልኩም ደጊምና ብኽብር ንዕድም መንግስቲ ስዑዲ ከም መቐጸልታ ናይቲ ብልሽውናን ምቁፅጻር ዘካይዶ ዘሎ ንጥፈታት 1200 ሕሳባት ባንክ ናይ ውልቀ ሰባትን ኩባንያታትን ከም ዝዓጽወ ኣፍሊጡ እዚ ምስ ማእከላይ ባንክ ብምትሕብባር ዝካየድ ዘሎ ስርሒት ብልሽውና ንምጥፋእ ቀዲሙ ኣብቲ ሃገር ካብ ዝተኻየዱ ተመሳሰሊ ስጉምትታት ዝዓበየ ምዃኑ ጸብጸባት የመልክቱ መንግስቲ ስዑድያ እቲ ስጉምቲ ኣካል ናይቲ ጀሚሮ ዘሎ ቁጠባዊ ምትዕራይ ምዃኑ ብምሕባር ኣብ ጽላት ቁጠባ ዘምጽኦ ኣሉታዊ ሳዕቤናት ከም ዘይህሉን ብዝለዓለ መልክዑ ከም ዝቕጽልን ሓቢሩ ኣሎ ብልሽውናን ቁጠባ ሃገሩ ብኸቢድ ሃሲቦ ምጽንሑ ዝጠቐሰት መንግስቲ ዝተዘምተ ገንዘብ ህዝቢ ናብ ካዝና መንግስቲ ክምለስ ምዃኑ ኣረዲኡ በዚ ብወራስ ዓራት መሐመድ ቢን ሳልማን ዝተመርሐ ኣንጻር ብልሽውና ዝቐንዐ ስጉምቲ 11 ኣባላት ንጉሳዊ ቤተሰብ 4 ህልዋት ሚኒስተራት ልዕሊ 10 ሚኒስተራት ዝነበሩ ከምኡውን ቢልዮነራት አልወሊድ ቢን ጣላልን አልዓሙድን ዝርከብዎም ሓያሎ ሰብ ጸጋ ከም ተኣስሩ ማዕከናት ዜና ኣቃሊሐን ደቡብ ኮርያ ብኒክሌሳዊ ጸዓት ዝንቀሳቐሳ ሰብማሪናት ነፈርቲ ኩናት ሚሳይላትን ዝተራቐቐ ናይ ነፃን መሳርሒታትን ዝርከቦ ስትራቴጂካዊ ወታደራዊ ኣጽዋር ካብ ኣሜሪካ ክሽምት ምዃና ተገሊጹ እዚ ዝተሓበረ ኣብ ኤሽያ ዑደት ዘካይድ ዘሎ ፕሬዚደንት ኣሜሪካ ዶናልድ ትራምፕ 7 ሕዳር ምስ ደቡብ ኮርያዊ መዘንኡ ሙን ጃኢን ድሕሪ ዘካየዶ ዝርርብ እዩ ድሕሪ እቲ ብቐንዱ ኣብ ጉዳይ ሰሜን ኮርያ ዘተኮረ ርክብ ኣብ ዝተዋህበ ጋዜጣዊ መግለጺ ክልቲኦም መራሕቲ ብዙሕ ኣብ ዝርርብ እኳ እንተዘይኣተው ብዛዕባ እቲ ውዕል መሸጣ ግን ሓበሬታ ከም ዝሃቡ ተቓሊሑ ኣብ 5 ሃገራት ኤሽያ ንዘካይዶ ወግዓዊ ምብጻሕ ብ5 ሕዳር ብጃፓን ዝፈለመ ፕሬዚደንት ኣሜሪካ ዶናልድ ትራምፕ
ሰሜን ኮርያን እተካይዶ ዘላ ምዕባል ኒክሌሳዊ ኣጽዋርን ፈተና ዓነውቲ ኣጽዋርን ምስ ዘይተቋርጾ ኣብ ልዕሊያ ወታደራዊ ስጉምቲ ክውሰድ ከም ዝኽእል ዝገልጽ ዘሎ ፕሬዚደንት ትራምፕ ሃገሩ ኣብ ጉዳይ ሰሜን ኮርያ ክትክተሎ ዝጸንሐት ናይ ትዕግስቲ ፖሊሲ ግዚኡ ከም ዘብቅዕ ሓቢሮም ኣሜሪካ ደቡብ ኮርያን ጃፓንን ኣብቲ ከቢድ ወታደራዊ ምትፍናን ተፈጢሩሉ ዝርከብ ሓውሲ ደሴት ኮርያ ዘካይዶ ወታደራዊ ልምምድ ኣሐይለንኦ ከም ዘለዋ ዝሕብሩ ጸብጻባት ኒክሌሳዊ ኣጽዋር ዝሽከማ ዓርሞሸሽ ነፈርቲ ኩናት ኣሜሪካ ብልዕሊ ሓውሲ ደሴት ኮርያ ናይ መናውራ በረራ ምክያደን ይጠቕሱ እቲ ወታደራዊ ልምምድ ቅድመ ምድላዋት ነቲ ኣብ ልዕሊኣ ክካየድ ዝውጥን ዘሎ መጥቃዕቲ ምዃኑ እትገልጽ ሰሜን ኮርያ ተሪር መልሰ ግብሪ ክትህብ ምዃና ትጠንቀቕ ዘላ ሰሜን ኮርያ ኣብዚ ዓመት ዘካየደቶ ተኸታታሊ ፈተነ ኒክሌሳዊ ኣጽዋርን ናይ ነዊሕ ርሕቀት ባለስቲክ ሚሳይልን ነተን ቀንዲ ተጻባእቲ እትብለን ኣሜሪካ ደቡብ ኮርያን ጃፓንን ኣስጊእዎን ከም ዘሎ ይግለጽ ኪዳን ሰሜን አትላንቲክ ኔቶ ቁጽሪ ኣብ አፍጋኒስታን ኣዋፊሮ ዘሎ ሰራዊት ከዛይዶ ምዃኑ ዋና ጸሓፍቲ ኪዳን ጀነራል ጄምስ ሽቶልተንበርግ ብ7 ሕዳር ኣብ ዝሃቦ ጋዜጣዊ መግለጺ ኣፍሊጡ እቲ በዓል ስልጣን ኔቶ ነዚ መግለጺ ዝህብ ዘሎ ኣብ ከተማ ብራስለስ ቤልጅየም ኣብ ዝቃናዕ ዘሎ ዋዕላ ሚኒስትራት ምክልኻል ኣባል ሃገራት ኪዳን ኣብ ዝሃቦ ጋዜጣዊ መግለጺ እዩ بمسرد جنرال شتولتنبرغ قصري اب افغانستان توافير زلو سراويت نيتو بسلسته شح كبكبل مدب كم زلو ابال هاجرات بتجعت تحدار اب زكايدو وعلى دما اب سمع كبصاح تثبيت كم زغبر افليتو نصو سيغو فرقي كابتوم ناب افغانستان زوافرو وتادرات ابالات سراويت امريكا توم ستروف دما كاب كالوت ابال هاجرات كم زواسو حبيرو اب افغانستان وافراتو زنبرت واقع حيلي اب 2014 كم صحابه تحبر امريكا قالسي انصار غرش بران محيال بزبل علامه استا 8400 ابالات سراويت كم زوافرت كالوت ابال هاجرات نيتو دما استا 500 كم زبركتا يفلت بذا حدش نايوف مدب دما قصري اب افغانستان زوافر سراويت نيتو ناب لعلي 16000 كبكبليون أمريكا بتي بنيكلساو مدبات إيران ملكيتو أب 2015 تبصح سمع كتقياد أوروبا وحبرت صويعو صحفية قدات وصاعتي حبرت فدريكا موغريني بشعات حدار بذهبته مجلسي تبصح سمع تاو بليتو قليل كم زيكون بمحبار بريزيدنت دونالد ترامب كخبرو تمحسينا أوروبا وحبرت نزي زلو بريزيدنت ترامب نتي سمع كم زي فرمولون قبل على إيران حدش إقادا كصدق مخانو دحر مأماتيون كابتي سمع مسحاب نيكلاساو قلولاو كغاد كم زخل زحبره أوروبا وحبرت نتكبارو حبراو صعر ككايد اتحساسي بلون من محضر بريزيدنت ترامب كاب نيكلاساو سمع إيران تراي زيكونه كاب سمع كلمة ولوتي كسحب كم زخناون تبصابات يملكتون